سلام تخططنا هذا channel كمي كنيخم لومي نقولنا تقمنا رأسي زغريب اللهو لومي متشم أفقر زلخو من أفقر قصكم تخرج زلخو من نقولنا كتك امتخل عرستي عزيا أبزق زيزي نفقري يكون حضارات عبيس أقام كوينو زلون تلق قدامي زيايا تليفونيا سلازي تليفون بتليفون بزح بطق من دي دلوا أب لومن ريو تمرتكن إذا تليفوننا كمي جيران تحضر وين تفقري كأس النابلت كتقليو تجمر ويدما انتاي ملكتات يرئسب اب تليفون اب تالي من قد زقاي زلو بتليفونو كاب تفقر وين زلق زلو سب انت عينت ملكتات يرئ كنرينا ازيوم ملكتات زياتهم نسبات نتوم متعمتنا نافكرتنا كنوقصلهم ديكونا نفسنا نخنفتش إليك الرباية زلقو سلازي كل جزء مستوعبة ليازيا نعيش نجاراتهم استوعبنا كنا وجدهم تجميرنا كتصالنتن ما مقنتن نايفقرنا كدم فعي خيلي كابزبيل يامتيا نعيون سلازي قرمتنيا سلازي كاتانا بتاع تمرتي كسامو دا تعقس لكم تاريخما اقداس فلتا تحسكم كتوصل تقوليهم أمبار نايلو مارس تمرتنا مايكرو تشيتينج the five critical signs of it مايكرو تشيتينج زبال حدش فينومينا وي حدش ارستيو سقا سرقي اب وي زموت اب حدار زي كونه كن كفالنات وي نابو قصو كوسد زخيل حماق لمدي افغري وي اب حدار مالتيو سلازي ملكتات ناتو كنرينا ببحده تقدامي تملكت نايزيوم أنفتهم نابكال زبالة متنا نفسنا ونكن فتشلا نخل معاسي كم خون زغل قصر حدا never putting the phone down تثبتي تمتخا تليفونا كابا كترحق فتسو ما يتدلنيا اي تتعمامنيا زيادة دما تليفونا كتنكف كله وي تليفونو كتنكف كله نام نبري زغير كم نبري زليلي زمت يوم زبلو رتري لباني سلازي مرة تنكاغا زدليا يزجك كنرينا مالتيو although most of our are glued to our phones, some treat their phones with a very special attention. مبزحتنا سبات بزي مجنان اب تليفوننا بزي تليفوننا نابزخونا خنكيد عين خلينا حدا كابا ماني كاب جزا تليفون رسع كوت عيدلني بزح نقرا تليفوني سلازلني سرحيون جن اب جزا اب كمبيوترين تلغو تليفوني بزح يتقدسنن يا مالياتو مبزحتو بكمبيوتري سلازتقوم مالتيو هجي جلجل سبات جن تليفونو فلسينا خطورد هيتخلنيا إذا نايت أنا أيقونن فلتينا مالتيو so they always keep it on side and don't want to be touched كل جزء بتقوم زغونة سبكة انكفاد ما عيفتونيهم إذا حجي نبعلو إذا تأمام النجار أيقونن مغنياتو سي تليفونهم كتنكف كله فتيمم ترز بلو سبات الله so be careful زون ملكة حديو micro cheating is when your partner has a code you don't know and never leave the phone alone say psychologist Douglas Weiss PhD حدا كيلا وي حدا ناي سنامرو psychologist كيلا دوغلاس تبعال انتاي بلو سبات متعمتغي وي متعمتغا قداماي تليفونهم بنسخة زي تفلطو كود زعاتو تخوينو زخونا كود ناتو ما يتفلطوهم لغا it's okay still privacy كتبل تخليها كالاي دما كم قال تليفون تتنكيف ولا notification فتيم كراعي اللوم زي دليو سبات نزهجي قال لبل مستراونس سلازولو نبعلون نخال نجر انفت نجر يتتكبر سلازي ازي ملكت ناتيو متعمتخا باسورد ناتخ تفلط له هادي بلا I don't know ناتاي كنت فلط مغنياتو ولا حنتي بزح نجر تحجزن سلازخونت ابو انا كشرح كله تليفون زقبل ليس بدلي زنبب نجرات الله سلازي كود نات كاتفليتوس ولا حنتي زود لك يبلون جن ستيل برايفسي زد اليوم سبات كله قوليو ناتهم وساني جن تليفوني كتنكف يبلا مبال جن كم لبوناي وساني يعني تنكا غزد ليها متعم التخاخم انت خوينو they don't want you to know anything from their phone كاب تليفونهم عبتوش تليفونهم كاب زلو مبزحت سب على ما بتليفوني زلو لومي دارجا كل تزغبر حبريت اب تليفون كونكتد يو هجي نزو كل على مام ديسكونكت خغبر خاز فتن انت خوينو بفصم امناتهم سوشيال ميديا اكسس زي بالكات خوينكا it's very difficult نزوم سبات يفلطوم يكتبلون مغنياتو لومي تاقلالص انا هيوت وانت غيري كل سب ابتك بحتاونت اب سوشيال ميديا زلو نغرات يبزح سلازي حجي كواي حايش انتين مالتيو تقدلاله ناب تليفونو نابتناتون كقرب زي دل سب ግን كل ግዜ ገለ ምስጢር ክልዎ ወይ ከገለ ነገር ዝሓብኦ ነገር ስለ ዘሎ ጥራይ ኢሎም እዮም ዝትንብሁ ዞም ኪላታት it shows a sign of secrecy
ካልኣይ they laugh alone ቴሌፎኖም ርኢ ኣቢሎምሲ ፍሽኽ ኢሎም ወይ ስሒቖም እንታይ ድሓን ዶ ገለገለ ተልካንካ ናይ ወላ ሓንቲ ይኮነን ይብሉኻ that's also not a good sign ምክንያቱ ደስቆም ነቲ መፃምቶም ኣፍቃሪቶም ወይ ኣፍቃሪኣ ክትነግሮ ኣለዋ ደስሓ እንታይ እዩ እዚ በይኑ ስሒቑ ነቲ መግለፂ ናይ ሰሓቕ ክሕብር ዘይክእል እንድሕር ኮይኑ ወይ ክትሕብር ዘይትኽእል ተኮይና ምናልባት ምስጢራውነት ክህልዎ ክእል እዩ ኢሎም ይንፍቱ ድማ if your partner seems to get a lot of pleasure and entertained on his phone but won't share the jokes or information so ዝኾነ ምዝንጋዕ ሓጎስ ኣብ ቴሌፎን ቅኒን እናበለ ወይ እናበለት ከላ ኣብኡኻ እናተዘናጋዕት ከላ ሓንቲ እውን ካብውን በጫቅ ክትብል ዘይትኽእል ወይ ዘይብል እንተኮይኑ እዚ እውን ጥንቃቐ የድልዮ ማለት እዩ next if they are sending and receiving flirty texts ካለ ድማ ምናልባት እቲ ሰብ እቲ ነብስና ክንፍትሽ ኣለና ዝያዳ ካብ ካልኦት ሰባት ኣብ ሓዳር ወይ ኣብ ፍቅሪ ከለና ካብ ካልኦት መፃምድቲ ካብ ካልኦት ሰባት ማለት እዩ ፍቅሪ ሓዘል ወይ ናይ ፍቅራዊ ስእሊ ድዩ ፍቅራዊ ፅሑፍ ድዩ መልእኽቲ ድዩ ንቕበልን ንሰድድን እንተለና ንዝሙ ኢና ዘለና ዋላ ብወግ ኣይንግበሮ እምበር ማይክሮ ቺቲንግ ይብልዎ እዚ ክፋል ናይ ጥልመት ወይ ዝሙት ክኸውን ይኽእል እዩ ስለዚ ጥንቃቐ የድልዮ እዩ it's a sign of micro cheating ስለዚ ኩሉ ግዜ ኣብቲ ምስ ካልእ ሰብ ኣብ ንራኸብ ኩልና ንራኸብ እንዲና ምስ ሰብ ክትራኸብ ንቡር እንድዩ ኣብቲ ርክባት ናትካ ወይ ናትክ ግን እንታይ ክትራኸብ ዘለኸ ምስ ትውዓል የድልዮ ካብቲ ምሳኻ ዘሎ ሰብ ወፃኢ ሴክሹዋል ናይ ስጋዊ ርክብ ድዩ ዋላ ናይ ፍቅራዊ ዕላላት ድዩ እንድሕር ተብል ኣለኻ እሞኻ ኣብኡ ተኣቱ ተለኻ እዚ ስእልታት ትቀያየር ተኮይንካ ትሰድድን ትቕበልን እንድሕር ኮይንካ ሓደ ሰብ ክሰድድ ኣይክእል ግን ክሰደለይ ከሎ ግን it's okay no ነቲ ዝሰድድ ዘሎ ስቶፕ ግበሮ ምባል እውን ሓላፍነት ኣለና ምክንያቱ ከም ገለ ኢሉ ትመፃምትካ እንተርእይዎ እሞኻ እንተዘይተሓቢርዎ ክስንብልን ኣብ ካልእ ትንተናን ክኸይ ስለዝኽእል very careful ጥንቃቐ ዘድልዮ ነገር እዩ ብንእሽተይ ናብ ዓብ ክኸይ ስለዝኽእል it could be doing this it could be you doing this ማለት እዚ ንብሎ ዘለና ነቲ መፃምትካ ወይ ኣፍቃሪትካ ወይ ነቲ ኣፍቃሪኺ ምጥማት ወይ ምቁፅፃር ኣይኮነን ንስኺ ወይ ንስኻ በዓልኻ ወይ ኣነ ንገብሮ ከይንህሉ ነብስና ኣብ መስትያት ንምርኣይ ዝተገበረት ቪድዮ እያ እዚኣ number 3 connection with your ex መቸም መብዛሕትና እቲ ሕጂ ዘሎ ኣፍቃሪት እዚኣ ሕጂ ዘላ ኣፍቃሪትና ወይ ሕጂ ዘሎ ኣፍቃሪና መጀመርያና ከይከውን ይኽእል እዩ ቅድሚኡ ሰብ ነርና ንፈትዋ ነራትና ተፈላሊና ወይ ተፍቅርዮ ነርክ ተፈላሊ ርክብ ነርኩ ክኸውን ይኽእል እዩ ዝንቡር ነገር እዩ ቅድሚኡ ዝነበረካ ህይወት ኣገዳሲ ኣይኮነን ኣብዚ ሕጂ ሓድሽ ህይወት ከለኻ እዚ ናይ ሕጂ ህይወት እዩ ዘገድስ የግዳስ ገለገለ ሰባት ኣብዚ ሕጂ ህይወት ከለዉ እቲ ናይ ቅድሚ ሕጂ ህይወቶም ኣይበትክዎን እዮም ወይ ኣይኣልይዎን እዮም እዚ ከዓ ኣብ ሓዳር ወይ ኣብ ፍቅሪ ቀዳማይ ፀገም ዝፈጥር ኣርእስቲ እዩ ምክንያቱ ሰብ ምስ ሓደ ሰብ ህይወት ተጀሚርካ ቅድሚኡ ዝነበረ ነገር ታሪክ ኮይኑ ክተርፍ ኣለዎ ንታሪክ ኣበልካ ናብ ከማሳዕካ 10 ግዜ ምስ ሕሉፍ ርክባት እንድሕር ትቕፅል ኣሊኻ እዚ እውን ምልክት ናይ ጥልመት ወይካ ዝሙት ክኸውን ይኽእል እዩ እንታይ ይብል ካልእ ሪሰርች if your partner is sending lots of if your partner መፃምትኻ ወይ መፃምትኻ ብዙሕ ግዜ ምስቲ ናይ ቀደም ዓርካ ወይ ምስ ናይ ቀደም ዓርኩ ግዜ ዘጥፍእ እንተሃልዩ እሞ ከዓ ብዙሕ ኣብ ናቶም ሶሻል ሚድያ እናኸደ ዝፅሕፍን ዝምልስን ላይክ ዝገብርን ገለመለ እንተኮይኑ ምስኦም እውን ቻት ዝገብር እንተኮይኑ that's not a good sign እዚ ፅቡቕ ምልክት ኣይኮነን ምክንያቱ እዚ ሰብ እዚ ባህሪ እዚ እንታይ ይብልዎ ኪላታት ሓደ ሰብ ምስ ናይ ቀደም ዓርኩ ድዩ መፃምቱ ድዩ ርክብ ምስ ክርክብ ዝመርፅ ተኮይኑ እቲ ናይ ቀደም ስምዒታቱ ስለዘይወድእ ጥራዩ ይብል ኪላ ኣብዚ ሓደ ኪላ I don't know ሽማ ይፃፍ ኮነ ኣሎ ግን really ሰባት ምስቶም ናይ ቀደም መፃምቶም ርክብ ክቕፅሉ ዝደልዩ ፍቅራዊ ህይወቶም ወይ ፍቅሮም ኣብኡ ስለዘይወድእዎ ክቕፅልዎ ድሌት ስለዘለዎም ጥራይ እምበር ምስኦም ሰላም መርሓባ ክህልዎም የብሉ ማለት ኣይኮንኩን ሰላም መርሓባ ፅቡቅ እዩ ምስ ኩሉ ሰብ የግዳስ ሕልፍ ዝበለ ኣብ ሶሻል ሚድያ ስእሎም ሼር ምግባር ንዖም ላይክ ምግባር ኮሜንት ምግባር ካልእ ነገር ምግባር ብፍላይ ካብ ምሳኻ ወይ ምሳኺ ሰብ ከለኪ I think this is really ዝሕፍር እውን እዩ ምክንያቱ እቲ ኣብ ጎንኻ ዘሎ ወይ ኣብታ ኣብ ጎንኻ ዘላስ እንታይ ክስምዓ እንታይ ክትብል ሕሰብ እሞ ንስኻ ወይ ንስኻ ኣብ ናቱ ቦታ ግበር እዮም ምሳኻ ኣለኹ ብሓደ ክንቅፅል እናተባሃልካ ከለኻ ናይ ቀደም ዝነበረት ዓርክኻ ስእሊ ዶ ናይ ቀደም ዝነበረ ዓርክኽ ስእሊ ዶ እናገበርካ this is not good and this is not right ስለዚ
እዚ ሓደ ካብቲ ሃሳይ ጎንታት ናትዩ yes yeah the studies show that people with more were more likely to stay in touch with exes they still have feeling for ይብለናሎ micro-cheating could be as simple as repeatedly liking someone's post እዚ micro-cheating ንብሎ ዘለና ወይ ከዓ ገለ ክፋል ናይ ዝሞት ብቐሊሉ ኣብቲ ዝቐለለ ክፋል እንታይ ክኸውን ይኽእል ናይቶም ናይ ቀደም መፃምድትኻ ኬትካ ላይክን ኮሜንትን ሼርን ምግባር እዚ ምልክት ናቱ ክኸውን ይኽእል እዩ የስ ፅቡቕ ነገር ፖስት እንድሕር ገይሮም ተስፋ ዝህብ ሞራል ዝህብ ስእሊ ፖስት ገይሮም ላይክ ምግባር ፀገም የብሉን ከምኡ እውን ፅቡቕ ነገር ንኣብነት መፃምድትኻ ነይራ ትምርዖ እንተሪኢኻያ እንቋ ሓጎሰክ ምባል ፀገም የብሉን ብርግፅ ንፈልጦ ኢና ግን ጥንቃቐ ኣበይ ክንገብሮ ከም ዘለና ዝጠፍኣና ኣይመስለንን እዚ ከቢድ ኣይኮነን ቁፅሪ 4 denial and defensiveness እዚ micro-cheating ወይ ከዓ እዚ ኣብ ብሶሻል ሚድያ ኣብ ቴሌፎንና ጌርና ንፍፅሞ ዘይድሊ ነገራት ሓደ ራብዓይ ምልክት ናቱ እቲ መፃምትና ሄይ ወይ ታ መፃምትና ሄይ እዚ ፅቡቕ ኣይኮነን ክብለና ወይ ስለምንታይ ከምዚ ኮይኑ ኢሉ ክሓትት ምስ ጀመረ ከምዚ ኣሉ ምባል ኣሎ እንተደይ ኮይኑኻ ይህሞ እንታይ እተወኪ እዚ ህይወተይ እኮ ገለገለ ኢልካ ኦቨር ሪኣክሽን ኣይ ማለት እዩ እዚ እውን ሓደ ምልክት ናቱ እዩ ምክንያቱ ሰባት መፃምድትኻ ክሓቱኻን እዚ ነገር እዚ ደስ ኣይበለንን ክብሉ መሰሎም ዲስካስ ክትገብር ኣለካ ምሶም እቲ ኤክስ ናትካ ወይ እቲ ኤክስ ናይ ቀደም ዝነበረ እኮ ተወዲኡ ህይወት ሕጂ እኮ ምዚ ሰብ እዚ ኢኻ ዘለኺ ምዚ ሰብ እዚ ኢኻ ዘለኻ ምዛ ሰብ እዚ ኢኻ ዘለኻ ስለዚ ንሳ ትብለካ ዝያዳ ክሰምዕ ኣለካ እቲያ ትብለካ ኣይኮንካ ክሰምዕ ዘለካ so that's very important one main sign of micro-cheating is happening one main sign a micro-cheating is happening is a strong denial and defensiveness but no evidence ዝኾነ መረጋገጽ ሓደ ካብቲ ምልክት ናይዚ ንብሎ ዘለና እቲ ሰብ ከምኡ ዝገብር ዝነበረ ከምኡ ስለምንታይ ከምዚ የጋጥማሉ ተባሂሉ ኣብ ዝሕተተሉ ብርቱዕ ዝኾነ ኣሉ ምባልን ከምኡ ድማ በቃ ነፍሰ ምክርኻ እንታይ መገዲ ሽካ ገለ ኢሉ ዝኾነ መረጋገፂ ካረጋገፅ ዝኽእል ነጥቢ ግን ኣይቅርብን እዩ ጥራይ ኣብኡ ከሎ ዘረባን ምዕፋርን ጥራይ እዩ ዝኸውን defensiveness is ካልኣይ ድማ ክንጥንቀቕ ኣለና ንኣብነት መፃምድትኻ ከምኡ ትገብር እንተላ ምስ ቀደም ዓርካ ዝነበረ ርክብ እንተላ ወይ መፃምድትኺ ከምኡ ይገብር እንተሎ ምፅእ ኢልካ እቲ ንክእረም ዝደልየልክ ትደሊ ዘለኻ ኣነ እንድሕር ኮይኑ ክእረም ዝደሊ ዘለኹ ምፅእ ኢለ ይኩንኩን ስለምንታይ ከም ዝትገብር ኣለኺ ዝብል ስለምንታይ እዚ ከምዚ ኮይኑ ኣይኮንካን ትብል ብክሲ ትጀምር ምክንያቱ ንሰብ ተኸሲስካ እንታይ ይገብር ክከላኸል እዩ ነፍሱ ክሲ ዘይኮነ ግን ቅድም ተጠንቂቕካ እቲ ነገር ንዑ ከይከሰስካ እቲ ነገር ክሳዕ ክንደይ ፅቡቕ ከም ዘይኮነ ንዑ ኣውፂኻ ከምዚ ነገር ፅቡቕ ከም ዘይኮነ ክትሕብር ክትክእል ኣለካ ብንጹር ድማ ኣነ ምሳይ ዘሎ ሰብ ከምዚ ክገብር ኣይደልን እየ ከምዚ ዓይነት ፅቡቕ ስምዒት ስለ ዘይስምዓኒ እዚ ነገራት እዚኣቶም ክእለይለዎም ኢልካ ብንጹር ምሕባር ንኽልኻ ፅቡቕ እዩ ኣብ ክሲ እንተኣቲኻ እቲ ዝኽሰስ ዘሎ ሰብካ ወይ ክኸሰካ እዩ ወይ ከዓ ነፍሱ ክከላኸል ንቡር እዩ ምክንያቱ natural either we fight or flight ዝኾነ ሰብ ክነቕፈናን ከጥቃዓናን ከሎ ወይ ንገጥሞ ወይ ከዓ ነፍስና ንከላኸል ማለት እዩ ስለዚ እዚ ክንጥንቀቐሉ ዘለና እቶም ተጎዲእና ንብል ዘለና ክንጥቀሞ ዘለና ብልሓት እዩ እየ ክሕብር ዝፍትን ዘለኹ they also deny to stop certain things that are causing the issues እቶም ሰባት ብከምዚ ተጠቂዖም ዘለዉ እዚ ከምዚ እዩ ፕሊዝ ኣብ ከምዚና ኣብቲ ናይ ቀደም ዓርኪ ክኸድኪ ኮሜንት ትገብርዮ ዘለኹ ንዓይ ፅቡቕ ኣይስምዓንን ሼር ትገብርዮ ዘለኹ ምስ ቻት ትገብርዮ ዘለኹ ወይ ከዓ እቲ ምስ ናይ ቀደም ሰበይትኻ ዲኻ ዓርክኻ ትራኸቦ ዘለኻ ደስ ኣይብለንን እዩ ኣብ ዝበሃለሉ ግዜ እቶም ሰባት ኣብ ከምዚ ዘለዉ ጠጠው ከብልዎ ኣይደልዩን እዮም ምክንያቱ ክልተ መንገዲ ስለ ዘለዎም እዚ ከዓ ቆሪፆም ክኸዱ ይክእሉን እዮም ካብ ክልቲኡ ክጥቀሙ ዝደልዩ ሰባት እዮም ከምዚ ሜላ ዝጥቀሙ this is very dangerous ስስዐይ ድማ ንክልተ ሰባት ኣጎላጉል ምትራፍ ኣብዚያ ሕጂ ክንጥንቃቕ ክንከል ኣለና ኣነ ብዙሕ ግዜ ብዙሕ ነቐፌታት ዝመፀኒ ወይ ከዓ ነቐፌታት ኣይኮነሲ ከም ሕቶ ወይ ከዓ ከም ሓገዝ ዝድለ ዝመፀኒ ብዙሓት ደቂ ተባዕትዮ ጠሊሞመን ይኸዱ ነተን ኣዋልድ ማለት እዩ ገዲፎመን ካልእ ሓዳር ይጅምሩ ኣብቲ ካልእ ሓዳር ገይሮም ፅቡቕ እናሃለዎ ግን ነተን ናይ ቀደም ከዓ ምሳኽየ ነዚኣ ክገድፋየ ናብዚ ክኸይድ እየ ይብልወን ማለት እዩ ክንጥንቀቕ ኣለና my goodness this is very simple ምስ ሰበይቱ ሎ ሰብ እዚ ታጓልሲ ሓደ ግዜ ኣዋልድ I don't know ብርክዕ ብዝንኽን ይኽን ተኣምን ዝበሃል እኮ ሓቅነት ኣለዎ እዚ ሰብ እዚ ሓዳር ኣለዎ ሪስፔክት ክህልዎ እዚ ሰብ እዚ ኣብ ሓዳር እንድሕር ገዲፉኪ ተፈላለዩኹም ኢትስ ኦኬይ መወዳእታ ዓለም ኣይኮነን ክመርፅ ይኽእል ነይሩ እዩ ከይድ እዩ
كيدي هيوتو مس جبره جن مسألنا هلو خلنا باخ خرخ خبلك كم يجيركن يغنت أمنهم I don't understand that this is very difficult السبزي هيوتو له كذا ما respect هالوك كذا ما أرك خوني يرخوني خلي it's okay حجيجن مزي سبزي مزيا سبزي على نزيا سبزي أبي هيوتا بكال درجة بتصحيله سلزي نوعك تمتنا تاسب نتوم كالت جوديو زلها تنك قال لك سلزي قدام قدي فك خيدو فرجيت جبريو رسية كات جبريو بلوك غيركي هيوتكم مرحي زيدوا ما ناب عود كبص حك زخل أوداتهم كم كل جزء حنت جزء وسينا نبز تخيلنا أبغى نسألنا علنا مغنياتو نبز نابتن نسبات نبدل كم زلنا كرد عنا حلافنا نوصل علنا مالتي. Number 5 how to deal with it زنقرات زي بخمي كن مكتون نخل. Remember we are not talking about a practical cheating here but it might lead to أبزي كنزارب كلنا حقنيا طلمات ወይ ካምስካለ ምዛር ወይ ኣብካለ ዝበጽሕ ዝሙት ኣይኮና ንዛረብ ዘለና የግዳስ ጽቡቕ ዝኾነ እትብ ዝበለ ስጉምቲ ተደይ ተወሲድሉ ውን ናብ ካልእ ክኸይድ ዝኽእል ነገር ምዃኑ ክንዝንጊ የብልና ስለዚ ክልቲዩ ሓደ ሰብ ከም ይገብር ተሎ ከም ዓብ ነገር ጌርና እግርግር ክንፈጥር የብልና የግዳስ እዚ ነገር እዚ ድማ ክውገድ ከም ዘለዎ ዲስካስ ክንገብረሉ እንከላለና እዚ ድማ ካብ መጻምትና መጻምቲ ዝፈላለ ነገር እዩ ገለገለ ሰባት it's okay ይፋለጡ የሚተኣማመኑ ስለ ዝኾነ ገለ ነገር ታዋሰበይቱ ምስቃል መሓዙታ እንተ ተራኺባ ኣወዳቱን ክኾኑ ይኽእሉ it's okay ማለት ዋላ ናይ ቀረም ዓርካውን ተተራኺቦ መሓዙት ከም መሓዙት ኮይኖም ፀገም የብሎም እንቶም ሰባሕዳር ስለ ዝፋለጡ ኣብ ካልኦት ግን ከምኡ ኸውን ኣይክእልን ስለዚ በዓል ክስቶ እኳ ከም ስለ ዝገብሩ ዝበሃል የለን ነፍሲ ወከፍ ናቱ ሕጊ ኣለዎ ነፍሲ ወከፍ ክፃወሮ ዝኽእል ኣብታ ሓዳሩ ሕጊ ናቱ በዓል ከውፅእ ኣለዎ and then it's a series of behavior that people do that is misaligned እቲ ዝንብሎ ዘለና እቲ ተግባራት እንታይ ፀገም እዚ ሰብ ከም ዝገብር ዘሎ ነታ ፈታዊቱ ወይ ነታ ንትፈታዊያ ጽቡቕ ከም ዘይስምዖ ትፈልጥ እያ that's why ka telefona ክትሓብ እቲ ነገራት ንኸይፍለጥ ወይ እቲ ቴሌፎን ንኸይክረ እቲ ምስጢር ንኸይወፅእ ዝፅዕር ጌጋ ምዃኑ ሲፈልጥ ይትሰብ ስለዚ ነቶም ሰባት ዘይኮነስ ነፍስና ኢና ንብድል ዘለና ምክንያቱ እምነትና ንጉድል ስለ ዘለና ብከምዚ ተቐፂሉ እቲ መጻምትኻ ከኣምነካ ምሳኻ ክቐፅል ውን ኣይክእልኒ እንተቐፀለ ውን ኩሉ ግዜ ስምብራት ዘለዎ ልቢ ሒዙ ክኸይድ ስለዚ ፕሊዝ ክንልብም ኣለና ወይ ቆሪፅና ኣብዚያ ተጠው ንበል ወይ ድማ ኣይዋፃናን እንተይልና ድማ ህይወቶም ከይበላሽና ሰተቲልና ኣብቲ ዘዋፃና እንደልዩ ዘለና ንኺድ ኣብ ህይወት ግን መረፅቲ ክንከውን ኣለና መንጎ መንጎ ኮይና ንብዙሓት ሰባት ኣወላውል ከነትርፍ ክንመርፅ የብልና however what's important in mind is እዚ ነገር እዚ ግን ከነስተውዕሎ ዘለና ኩሉ ሰብ ገለ ክፋል ኣለዎ ኣብ ህይወቱ ምክንያቱ ኣብዚ ግዜ እዚ ሶሻል ሚድያ ምስ ዝተፈላለየ ሰባት ኢኻ ትራኸብ ንኣብነት ጓል ኣንስተይቲ ብዙሓት ኣወዳት ወላ ኣብ ሓዳር ከላውን ዝፅሕፉላ ክህልው ይኽእሉ እዮም ስለዚ እቲ ወዲ ተባዕታይ ንሳ ነቶም ሰባት ስቶፕ ክትገብሮም ኣለዋ of course ግን እንታይ ስለምንታይ ተፃሒፉልካ ኢልካ ግን የለን ወለከ ነቶም ውራይ ኢሎም ንዓኻ ንኸባእሱ ዝገብሩ እውን ክህልው ይኽእሉ እዮም ስለዚ ክትፃወር ኣለካ ጥራይ እንታይ እዩ እቲ ሰብ ከምዚ ዝገብር እታ ጓል ኣንስተይቲ ስጉምቲ ክትወስድ ኣላ ብሎክ ዘድልዮ ተኮይኑ ብሎክ ክወሃብ ኣለዎ ምክንያቱ ግደፍ እዚ ነገር እዚ ኣየድልየንን ኢሉ ሪስፔክት ዘይህብ ተኮይኑ ኣብታ ሓዳር ናታ ንዕቃት ስለ ዘርኢ ዘሎ ብሎክ ክወሃበ ክኽእል ኣሎ ዘይትህቦ ተኮይናኻ ስለትደልዮ ጥራይ ክሊር ክንሕሱ የብልና ጃሬት ሓደ ወዲ በቃ ግደፍ ኢለ ግና ይጠጠው ኣይበል ኖ ስትሪክትሊ ክሕበር ክኽእል ኣሎ ጠጠውካ ክብል ኣሎ እቶም ወዳት ድማ ከም ተንክርስዮ ከምኡ ዘጋጥመክን ዘሎ ጠጠው ኣብሎ ነታ እቲ ወዲ በዓል ሓዳር ተኮይኑ ዝገብር ዘሎ ንዑ ነቲ ኣብኡ ዘሎ ሓዳር እውን ይጉድል ኣሎ ስለዚ ኮምፕሌክሲቲ ኣለዎ ኣፋኺስና ኩልና ሓላፍነታውያን ተኮይና ግን እቲ ህይወት ከነቃልሎ ንኽእል ኦኬ እቶም ንመጀመርያ ኣብዚ ቻነል መፂኹም ዘለኹም ሽመይ ጆርጆ ድራር ይበሃል እዚ ቻነል እዚ ንኩልና ኣተሓሳስባና ከዕብየናን ብፍልጠት ከስንቐናን ህይወትና ከመዓራርየልናን ይጠቅም ዝተባሃለ ፍልጠት ኣብዚ ቻነል ይቅርብ ኣለኹ ኣትይኹም ተሪኢኹሞ ክትመሃሩሉን ክትዓብዩሉን ትኽእሉ ኢኹም እቶም ከም ወትሩ እናተምሃርኩም ተዓብዩ ዘለኹም ቀፅልዎ ንዓይ ድማ ምትብባዕኩም ኣይተጉድልዎ እዚያ ነገር እዚያ ክትሕግዞ ትኽእል ሰብ እንተሎኻ ፕሊዝ ሼር ግበርዋ ምክንያቱ ንስኹም ፈሊጥኩማ ንካልኦት ኣብ ፀገም ዘለዉ ኣብ ፍቅሮም ሽግር ዘለዎም እውን ክትሕግዝ ስለ ትኽእል ብዙሕ ሰብ እውን ስለ ዝሕገዝ ሼር ግበርዋ ንሳቶም ክጥቀሙላ ይኽእሉ ድሕሪ ምባል ናይ ሎሚ ቪድዮ ኣብ ዝተወዲያ ኣላ ኣብ ካልእ ስራሕ ክሳብ ንራኸብ ደሓን ኩኑ ቻው